سلام كمي يصنحو كبرات تخاتلت نلوم عربة 29 جنبات 2026 زتدالو حدش زيناتات حيزالكم قريبا لخو مكتتالكم يعدم فلما كندبتاتو አቶ ጌታቸው ረዳ ብዛዕባ ኣብዚ ሕጂ እዋን ኣብ ትግራይ ዝካየድ ዘሎ ግፍ ዝምልከት ዘውፅኦ መግለፅን መደረ ፕሬዝዳንት ኣሳፈወርቂ ብዝተፈላለዩ ኣካላት መልሲ ይወሃቦ ከም ዘሎ ከም ዝተገለጸን ልኡኽ ዩኔስኮ ምስ ሚኒስተር ዑስማን ሳልሕን ሚኒስተር የማነ ገብረ መስቀል ተራኺቡ ከም ተዛተየን ሰራዊት ሱዳን ሓያሎ ቦታታት ይቆፃፀር ከም ዘሎን ሩስያ ኣብ ልዕሊ ሮማንያ ከቢድ ደብዳብ ከም ዝፈጸመትን ዝብሉን ካልእን ዝሕብር ዝርዝር ዜናታት ሒዝናልኩም ቀሪብና ኣለና ለቻነልና ሳብስክራይብ ብምግባር كسام مودعتا ختكاتلونا بخبر نعدمكم أمريكان إيران أبسمع كرم بصحن جانا أب حيالو زسحبون تبتات كسرحة كم زلوان مكتل بريزيدنت جدي فانس غاليسو جدي فانس بريزيدنت دونالد ترامب سمع مفرم قريب لي تبايلو بي سي نزقرب له حتى اتم كل التوجنات معز وعل كم زدقو حبريتان مهب جانا جزيو كم زي اخل حبيرو اتو علنا التقصدون يبال سمع نسسا معلتات كم زناوحون نمسا مدبات نيكولار إيران زملكات ذاتا كم زخفاتن تقاليس الله سب سلطان أمريكا بروع نيبسي كم زحبروا كلتي أمواغانات ترامب مرحنة إيران كازدقوا استرافوا مع قبس مع أصدقانيان بحمس مشات قالوا زسمع بانس تزاتيت أب حيدتنا قوانقوانا تبتات نيو نجو يبهالو خمزلون إزقا حتو مهبتام يورانيم زتقال لمخوانو قاليسو كان أبسم عيبس حنان تخوناقن أزينا قريبنا لنا مرخابون كنكسلينا إلو أمريكا إيران زمعبلا يورانيم مفراي كتقوارسن نيكولوراو أسوار نمسرح كوعل زخال زلوا كتركبو ننوح جزا كتحاتت أنيحا إياه بخالي زينا منكست أمريكا جاز ترامب زلوا نايكل $150 بات إيران محتام يسرح كم زلو أفليتو من محدار دونالد ترامب أبالات بايت أمريكا فقاد انتهي ومو مثلت برزان زحازة نايكل $150 بات إيران محتام مدلوات يقبر كم زلو أفليتو حقة فيدرال ببات إيران أمريكا بيهو زلو سب مقراص زخل كل خوينو أب كونغرس زركابو محازو ترامب جن نت برزدان فولي فقاد زحب حقة أتاتياتهم أرلو وهابك البيت صحفة كازنا نبي بسبب زهاب حبريتا بيت صحفة كازنا أمريكا نزي حقة ملاش نمهاب قبو وطنن مبعتاو جمجامن يكايد الله إلو بخالي زينا روسيا أبعل أول هاجر حبرة أوروبا زخونت هاجر دبداب كم زفت أمت تجاليسو نيتو أبرومانيا أبعل منبره هنساتات سبربون فرته دحر زكايدتو متقعته نروسيا كم زخوننا تجاليسو سب سلطان نيتون حبرة أوروبا نروسيا زخوننا خوينام دحرته روسيا وسبربون فرته أبرومانيا منبره هنسا دحر موقعو إيو إتا روسيا سبربون فاريت نت منبره هنسا دحر موقعه بارحة وتلعيلو كلتا سبات كم زقوسولو تقاليسو برزان بايتو إيروبا أرسولا فاندرلاين دحرتا أمبرق أو رومانيا تركب كتما قالتا بتقادو بيكرين مولدوفا زقاتا مفزامة مثلو ينت كوينات روسيا داقماي مسمر ساقيرو لو إلا نيتو نروسيا زي حلاف النتاو كبلون كونينو أبتن 4 عامتات أب يوكرين استخايدو كينا سولو نفاريت روسيا أبتقادو برومانيا استرعيت كوينا كاب أبال هاجر نيتو زمزو سلامين سبات كقودو إذن ناي مجمرتا إيو روسيا بزعبات تفصامة زاقيد زهابت ترئيتو يلن ايجنس مكالخال حدقا رومانيا اتبار عام بال10 دربه نايتا أبارتمنت هنسا كمستل على زقالس أخوينو 7 سبات كابت هنسا أخوصم كارلو كابتم زقصالو كالتا دما حكمنا يقبر لهم كمزالو قاليسو سراوي السودان حيالو بوتاتات يقواصر كم زلو غاليصو سراوي السودان ابلع حيلتات الرئيسيات متقعتات بمكياد كابت توغن حزوصن حكبابيتات ابت تقوصر كم زاتو غاليصو سراوي السودان ابدوبا مبرق سودان ابزركب زوبا سمايو نايل زركبا 4 كبابيتات داغماي كم زحزن نحيلتات الرئيسيات كسابت ناب مس ኢትዮጵያ ዘዳው كبابيتات كم زغايو غاليصو اتا حيلن كبابيتات عبد القالا عادي واشيمبو عم شانقران كالين مقوصار زكايدو متقعتات روي لوط كم زمزغبا كحبرن كالو نحيلتات الرئيسيف كابت خبابيتات نمرحق طراي زيكونا كسابت مس ኢትዮጵያ ዘሎ ዶብ ዝሰግሩ ከጥቅዖም ከም ዝኽኣለውን ሓቢሩ ኣሎ ሓይልታት ሰራዊት ሱዳን ነቲ ብሽርክነት አርኤስኤፍን ኤስፒኤልኤምን ካብ መጀመርታ ናይ ዝዓመት ጀሚሩ ኣብ ከተማታት ካራማ ቃይስን ባው ከምኡውን
ኣብ ከባቢ ዝርከብ ዓድታት ዝተኻየደ መጥቃዕትታት መልሲ ብምሃብ ነቲ ብተኸታታሊ መጥቃዕቲ ዘለለ ናይ ኪዳን ጉጅለ ኣብ ምድምሳስ ክሰርሑ ምጽንሖም ይንገር። ጀነራል መሐመድ ሐምዳን ዳግሎ ኣብ ዝሓለፈ መዓልታት ኣብ ዝሃቦ መግለጺ ኤርትራ ኣብ ጎኒ ሰራዊት ሱዳን ኮይና ተሃርሞምን ተጥቅዖምን ከም ዘላ ዝኸሰሰ ኮይኑ መንግስቲ ሰራዊት ሱዳን ድማ ኢትዮጵያ ኣብ ጎኒ RSF ብምዃን ነቲ ወገና ምትሕባር ትሰርሕ ከም ዘላ ክሕብር እንከሎ ብፍላይ ነቲ ኣብ ሰሜናዊ ክፋል ኣባይ ንዝንቀሳቐስ ጉጅለ ትድግፍ ከም ዘላ ብምጥቃስ ክኸስስ ምጽንሑ እውን ይሕበር። ኣብቲ ምስ ኢትዮጵያ ዘዳብ ቦልናይል ዝተኻየደ ውግእ ኣብ ዝሓለፈ ኣዋርሕ ጥራይ ኣስታት 50,000 ሰባት ካብ ካራማክ ባውን ቃይስን ከም ዝተመዛበሉን ሰብኣዊ ኩነታት ናይቲ ከባቢ ናብ ዝኸፍአ ደረጃ ምውራዱ ዝመጽእ ኣዋርሕ እውን ናብ ዝኸፍአ ደረጃ ክሰገር ከም ዝኽእል ጸብጻባት ይገልጹ። ዕጡቕ ሓይልታት ሱዳን ኣብ ዞባ ሰማያዊ ናይል ትርከብ ከተማ ኮርሞክ ንምቁጽጻር እውን ኣብ ዶባት ናይታ ከተማ ንናይ RSF ሓይሊ ኣብ ምጥቃዕ ተዋፊሮም ከም ዘለዉ እውን ሓቢሩ ኣሎ። እዚ ከምዚ ኢሉ እንከሎ ብናይ ሰራዊት ሱዳን መንግስቲ ብቐጻሊ ክስታት ከበጽሓ ጸንሐ ኢትዮጵያ ኣብ ሱዳን ንዝርከብ ኩነታት ኣመልኪታ መግለጺ መውጽኣ እውን ተሓቢሩ። መንግስቲ ኢትዮጵያ ናይ ሱዳን ኩነታት ናብ ኣዝዩ ዝኸፍአ ኩነታት ኣቢሉ የምርሕ ከም ዘሎን እቲ ኩነታት ካብ ኩናት ሕድ ሓሊፉ ናብ ምምቃል ሱዳን ይብል ከም ዘሎ ገሊጹሎ። ክልቲኦም ዓበይቲ ተጻብእቲ ወገናት ንናይ ባዕሎም ከባቢታት ድሕረ ምቁጽጻር ኣብቲ ሒዞሞ ዘለዉ ከባቢታት ግዝኣት ልኡላውነትን ክእውጁ ከም ዝኽእሉ እውን ናይ ኢትዮጵያ ሚኒስትር ወጻኢ ጉዳይ ኣብ ዘውጽኦ መግለጺ ሓቢሩ። ሱዳን ኣብ ዝተፈላለዩ ወገናት ክትምቀል ከም ትኽእል ዝሕብሩ እቶም ናይ ኢትዮጵያ ወገናት ሱዳን ኣብ ክልተ ጥራይ ዘይኮነ ኣብ 3 ወይ 4 ክትምቀል ከም ትኽእል እውን የጠንቅቑ ኣለዉ። ልኡኽ ዩኔስኮ ምስ ሚኒስትር ዑስማን ሳልሕን ሚኒስትር የማነ ገብረ መስቀልን ከም ዝተራኸበ ተገሊጹ። ልኡኽ ዩኔስኮ ምስ ላዕለዎት ሰብ ስልጣን መንግስቲ ኤርትራ ተራኺቡ ኣብ ክልቲኦም ምትሕባርን ንኽልቲኡ ወገን ኣብ ዝጠቅም ጉዳያት ከም ዘተየ ተሓቢሩ። እቲ ብዋና ዳይሬክተር ዩኔስኮ መሐመድ ኤልፋራው ዝምራሕ ዞባዊ ዳይሬክተር ዩኔስኮ ንምብራቕ ኣፍሪካ ዝሓቆፈ ልኡኽ ምስ ሚኒስትር ወጻኢ ጉዳይ ኤርትራ ዑስማን ሳልሕን ሚኒስትር ዜና የማነ ገብረ መስቀልን ሚኒስትር ትምህርቲ ዶክተር ሓሊማ ከምኡውን ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ከም ዝተራኸበ ተገሊጹ። እቲ ርክብ ኣብ ዓውድታት ትምህርቲ ስነዳ ሃብታም ታሪኻውን ቅርስታት ኤርትራ ከምኡውን ኣብ ዲጂታላዊ ሳይንስን ኣርቲፊሻል ኢንተለጀንስን ኣብ ትምህርትን ሓበሬታን ተመክሮን ምክፋል ዘተኮረ ርክብ ምንባሩ እውን ዝሕብሩ ምንጭታት እቲ ስጉምቲ ኣዝዩ ኣገዳሲ ምንባሩ ይገልጹ። ናህላ ባራጂ ኣካየትን ኣዋህድትን ሕብራት ሃገራት ኣብ ኤርትራ እውን ኣብቲ ኣጋጣሚ ምስታፋ ዝሕብሩ እቶም ናይ ኤርትራ ምንጭታት ኣብ መንጎ ክልቲኡ ወገን ዝጸንሐ ምትሕባር ንምምዕባል ንምሕያል ኣብ ምርድዳእ ተበጺሑ ከም ዘሎ ምግላጽ እውን ተሓቢሩ። ፕሬዝዳንት ኢሳያስ ኣፈወርቂ ብዛዕባ ባጀት ኣሜሪካ ካብ ዝዛረብ ብዛዕባ ባጀት ሃገሩ ተዛረብ መሓሸ ክብል ኣምባሳደር ዓንደ ብርሃን ተዛሪቡ። ፕሬዝዳንት ኢሳያስ ኣፈወርቂ ኣብ ግንቦት 24 ኣብ ስቴድየም ኣስመራ ብዝሃቦ መግለጺ ካብ ዝተዛረቦ ግብረ መልሲ ዝሃብሉ ወገናት ብዙሓት እኳ እንተኾኑ እቲ መግለጺ ካብ ክውነት ዝረሓቐ ምንባሩ ኣምባሳደር ዓንደ ብርሃን ምግላጹ ተሓቢሩ። ፕሬዝዳንት ኢሳያስ ኣፈወርቂ ብዛዕባ ናይ ኣሜሪካ ዕዳ ክዛረብ ግቡእ ከም ዘይኮነ ዝሕብር እቲ ኣምባሳደር ኣብ ኤርትራ ይትረፍ ብዛዕባ ዕዳ ክዛረብ ባጀት ዘይእውጅ ትካል ሒዙ ከም ዘሎ እውን ገሊጹ ኣሎ። እቲ በዓል መዛእ ኤርትራ ዝነበረን ኣብዚ ሕጂ እዋን ወኪል ሕብራት ሃገራት ኣብ የመን ኮይኑ ዝሰርሕ ኣምባሳደር ፕሬዝዳንት ኢሳያስ ኣፈወርቂ ከም መራሒ ሃገር ዘይኮነ ከም ተንታኒ ኮይኑ ምቕራቡን ከም ዝነቐፈን ዝገለጸ ኮይኑ ኤርትራ ኣብ ኣዝዩ ኣገዳሲ ስትራቴጂካዊ ጂኦግራፋዊ ከባቢ ተደኲና ስለ ትርከብ ብዙሕ ዕድላት ክስሕብ ክኢላ ከም ዘላ ወሲኹ ገሊጹ። ኣቶ ጌታቸው ረዳ ኣብ ክልል ትግራይ ንዝካየድ ዘሎ ግፋ ዝምልከት መግለጺ ሂቡሎ። ኣብዚ ሕጂ እዋን ኣብ ትግራይ ሓያል ግፋ ይካየድ ከም ዘሎ ዝተፈላለዩ ጸብጻባት ይወፁ ዘሎ ኮይኑ ኣቶ ጌታቸው ረዳ ድማ ነዚ ዝምልከት መግለጺ ሂቡሉ። ኣቶ ጌታቸው ረዳ ብምኽንያት 35 ዓመት መበል 20 ግንቦት ኣመልኪቱ መግለጺ ዘውፅአ ኮይኑ ንህዝቢ ትግራይ እንኳ ኣብፅሕካ ክብሉ ፈቱ ኢሉ ለውጢ ንኸመጽእ ርኡይ ድርሻ መሪሕነት ብዝነበሮ ግን ድማ ካብ ስልጣን ወፃእ ካሊእ ንጣር ህዝባዊ ባህጊ ዘይብሎ ተረፍ መረፍ መሪሕነት ህወሓት ድሕሪ 50 ዓመት ህዝቢ ትግራይ በቃልሱ ዘረጋገጾም መሰላት ኮሊፎ ንስልጣኑ ክብል መንእሰይ ብ10 ሸሓት ኣብ ምግፋፍ ኣብ ዝተዋፈረሉ ኩነታት ኮይና ንዝክሮ መዓልቲ ምዃኑ ፍሉይ ይገብሮ። ግፋን ወዲ ግፋን ጸላዩ ዝተጋደለ መንእሰይ ትግራይ ግዳይ ግፋ ዝኾነሉ መሰከፊ ዘመን ክሓፅር ኩሉ ዝከኣሎ ርብርብ ክገብር በዚ ኣጋጣሚ ክጽውዕ ፈቱ። ተረፍ መረፍ መሪሕነት ህወሓት ኣብነት ልምዓታውነት ሃሪምዎ ኣብ እርጋኑ ካብ እንዳ ኢሳያስ ግፋ መንእሰይ ተማሂሩ
ካብ መርኣይ ዝሕዝን ዋላ ሓደ ነገር የለን ኢሉ መንእሰይ ትግራይ ገፋን ገፈፍትን ከተውገድ ቃልስኻ ክትሐየል ጽውዕ ኢሉ ክቡራት ተኸታተልቲ ንሎም ዝተዳለወ ዜና ነዚ ይመስል ኣብ ዝቕጽሉ ዝፍነው ዜናታት በቐዳምነት ክበጽሐኩም ሳብስክራይብ ዘይገበርኩም ሳብስክራይብ ንኽትገብሩ ብኸብሪ ንዕድመኩም